ክብሪ ንኣምላኽ ይኹን። ኣርእስቲ ናይ ሎማዓንቲ እንታይ እያ ብሩኻት? ጎይታ የሱስ ክርስቶስ ይባረክ። ምእዛዝ እያ። ሕጂ ኣብ ኩሉ ነገርና ብሩኻት እንተ ምሻሉ ሕራይ ምባልን ምእዛዝን ሓደ እዩ። ኣብ ቃል ኣምላኽ ሕራይ እንድሕር ኢለ ከይደ ኣነ ድሕር ንኣብነት ዓይኖም ከምዚ ግበር ኢሉ ሓደ ሰብ እንድሕር ልኢኽኒ ወይ ካብዚ ሕብረት ድሕር ተላኢኸ ሕራይ ኢለ ዘይገብሮ እንድሕር ኮይነ ንመን እየ ዝሃሲ ዘለኹ? ኢየሱስ ክርስቶስ ጎይታ። ንነብሰይ ዝሃሲ ዘለኹ። ኣብ መንግስቲ ኣምላኽ ከኣ ብሩኻት ብዘይ ምእዛዝ ወላ ሓደ ነገር ክትገብር ኣይትኽእልን ኢኻ። ኢየሱስ ክርስቶስ ጎይታ እዩ። ስለዚ ዋላ በቲ ዓብዩ እንድሕር መጺና ጎይታ የሱስ ክርስቶስ እንታይ ኮይኑ እዩ? ብምእዛዝ እዩ ብሩኻት፣ ብምእዛዝ ዝሰርሕ እዩ። ምሻሎ ዋላ ኩሉ ነገር ብፍቕሪ እኳ እንተተመላለሰ ክገብሮ ከሎ ግን ኣቦይ ዝበለኒ ኣቦይ ዝኣዘዘኒ እየ ዝገብር እናበለ እዩ ዝኸይድ። ሕጂ ብኩሉ ነገር እዙዛት ኮይና ክንመላለስ ብኩሉ ነገር ማለት ሕራይ ንዝበልካዮ ሲ ኣይትእዘዝን ዲኻ ብርሃን? ማለት ንኣምላኽ ከም ፍቓዱ እንድሕር ተቐቢልካዮስ ድሕሪኣ እንታይ እያ ትመጽእ? ምእዛዝ እያ ትመጽእ። ምሽ ንኢያሱ ዋላ ከምኡ እንዲሎ ኢየሱስ ክርስቶስ ጎይታ እዩ። ንኢያሱ ሲ ነዚ ቃል እዚ እንታይ ኢልዎ? ብኩሉ እንትንኻ እንድሕር ደኣ ሒዝካዮ እንተተኣዚዝካዮ ሲ እግዚኣብሔር ኣምላኽ ምሳኻ እንታይ ክኸውን እዩ? ክወጽእ ኢልዎ ሓቂ። እሞ ቃል ኣምላኽ ፈሊጥካ እንድሕር ደይትእዘዞ ኾንካ፣ ቃል ኣምላኽ ፈሊጥኪ እንድሕር ደይትእዘዝዮ ኾንኪ፣ ንዓይ ንዓኻትኩም ብሩኻት ትርጉም የብሉ። ስለዚ ምእዛዝ ሕራይ ምባል ካብ መን ኢና ንምሃር እንድሕር ኢልና ብሩኻት ካብ ቃል ኣምላኽ። ኢየሱስ ክርስቶስ ጎይታ እዩ። ነገር ኩሉ ጎይታ ስሙ ይባረክ። እስኪ ዘለዋውያን ክትከፍተለይ ኢኻ መን? ዘለዋውያን ኩላህና ንኽፈት ብሩኻት መጽሓፍ ቅዱስ ዘለዋውያን 26 3 እስከ 13 ወይ ካብ ሓደ ትሒዝካ እንድሕር ኣንቢብካ ኢኻ ጽቡቕ ትብሎ ኢኻ ወይ። ካብ ሓደ ክሳብ 13 ደሓን እንዳኸድና ንኸይድ እሞ ኩላህና ንስማዕ ብሩኻት። ኣነ እግዚኣብሔር ኣምላኽኩም እየ እሞ ንዓኻትኩም ጣዖታት ኣይትግበሩ፣ እተወቕረ ምስሊ ወይ ሓወልቲ ድማ ኣይተቑሙ፣ ወይ እተሳእለ እምኒ ክትሰግድሉ ኢልኩም ኣብ ምድርኹም ኣይትግበሩ። ሰናብተይ ሓልዉ፣ መቕደሰይ እውን ፍርሁ። ኣነ እግዚኣብሔር እየ። ብሕጋጋተይ እንተኸድኩም፣ ትእዛዛተይ ከኣ እንተሓለኹም፣ እንተገበርኩምዎ ኸኣ፣ ኣነ ዝናብኩም ብግዜኡ እህበኩም፣ ምድሪ ድማ እኽላ ክትህብ እያ። ኣእዋም መሮር ከኣ ፍሪኡን ፍሪኤን ይህባ። ምኽዳኹም ክሳዕ ምቕንጣብ ወይኒ ይበጽሕ፣ ምቕንጣብ ወይኒ ኸኣ ክሳዕ ዘርኢ ይበጽሕ። እንጀራኹም በሊዕኩም ትጸግቡ፣ ኣብ ምድርኹም ከኣ ሃዲእኩም ትቕመጡ። ኣብ ምድርኹም ድማ ሰላም ክህብ እየ፣ ንስኻትኩም ከኣ በጥ ትብሉ፣ ዘፍርሃኩም እውን የልቦን። ኢየሱስ ክርስቶስ ጎይታ እዩ። ትጽናሓልና። ክብሪ ንኣምላኽ ይኹን። ሕጂ ኣብዚ እንድሕር ርኢኹም ብሩኻት ምእዛዝ እንድሕር ተማሂርካሲ ኣብ ናይ ምድሪ ነገር ዘጋጥመካ በረኸት ርኢኹም ኣሎ? ሰሚዕኩም ኣሎ? ኩላ ከም ምግባእ ጸኒሑ። ሕጂ እንድሕር ተኣዚዝካሲ ብሩኻት ሃገር እያ ትባረኽ። ዓንተወይሲ ሰላም፣ ሰላም ስኒ ሰላም። ንሰላም መን ኣሎ ዝንዕቅ? ሰላም ሲ ኣስተንትንዋ ብሩኻት። ኣነ እንዳተዛረብኩስ ኣስተንትንዋ። እንድሕር ተረቢሽካስ ከመይ ትኸውን? እንድሕር መንፈስካ ሃዲኡሲ ከመይ ትኸውን? ሕጂ እንድሕር ተረቢሽካ ኣለኻ፣ ካብ ምእዛዝ ገለ ነገር ጎዲልካ ኣለኻ ብሩኻት። ካብ ፍቓድ ኣምላኽ ገለ ነገር ወጺኻ ኣለኻ። እግዚኣብሔር ንጊዴዎን ከተስኣሎም ከሎስ እንታይ ኮይኖም ነይሮም? ኣብ መሳፍንቲ 6 ክዛረብ ከሎስ እስራኤላውያን እንታይ ኮይኖም ነይሮም? ካብዛ ፍሬ ከም ዝበልና ጸኒሐ፣ በቃ ካብቲ እግዚኣብሔር ዝደልዮ ነገር ንኻልኦት ከብዕሉ፣ ንኻልኦት ክሰግዱ፣ ንኻልኦት ከምልኹ ምስ ጀመሩ፣ ኢየሱስ ክርስቶስ ጎይታ እዩ። እንታይ ኮይኖም? እግዚኣብሔር ሲ ንእስራኤላውያን ንሚድያናውያንን ኣሕሊፉ ሃቦም እያ። እንድሕር ካብ ትእዛዝ ኣምላኽ ወጺኻ ብሩኻት፣ ኣምላኽ እንታይ እዩ ዝገብረካ ኢና ንብል ዘለና? የሕሊፉ ይህበካ ኢና ንብል ዘለና። እሞ የሕሊፉ ከይህበካ ከ እንታይ ክትገብር ክትክእል ኣለካ? ኢየሱስ ክርስቶስ ጎይታ እዩ። እሺ ኢሉ ኣሎ? ኣብታ መዓርን ጸባን ትወርስኒ መን ሂቡኩም ኢልዎ። ብሓይልኹም ኣይኮነን፣ ብኽእለትኩም ኣይኮነን። እንታይ ደኣ? ኢየሱስ ክርስቶስ ጎይታ እዩ። እንታይ ኢሉ? ባዕለይ እየ ምሽ ኢልዎም ኣሎ። ክብሪ ንኣምላኽ ይኹን። ኣሜን። ሕጂ ኩሉ ግዜ እንታይ ኢና ክንከውን ዝግብኣና ምውራስ? ኣብኣ ምስ ከድኩም ስኒ ብቕልጽምና፣ ብሓይልና ወይ ብኽእለትና ከይትብሉ ኢልዎም ዶ ኣይበሎም? ኣብኡ ምስ ኣተዉ ግን እንታይ ኮይኑ ኣብ ኢድ ሚድያናውያን፣ እዚኣ እንዳበብኩ ከለኹ ሲ፣ እታ ሚድያን ትበሃል ዓዲ ሳብያ ከኣ ብል ነይረ። ኣብ ከባቢ ግብጺ ግን ደሓን ዘየገድስ ብሩኻት። ሕጂ ግብጺ ተባሂሉ ዘሎ ካልእ ሃገር እውን ነይራ ትኸውን ትኽእል። ግን ኢየሱስ ክርስቶስ ጎይታ እዩ። እንታይ ኢና ንርኢ? እግዚኣብሔር እንታይ ንኣምላኽ ንዘየኽብሩ የሕሊፉ ዝህብ። መሊሱ እዩ ዝኸፍኣ። ሓንቲ ሲ ለንቅነ ከምዚ ፍሬው ዓንቶ ይድብለ ነበረስ ሕልፍ ኢለስ ኣብዚ ምስ ሜድያ ምስ ትሪኢኻ ኣብ ሽወደን እያ ትቕመጥ ሲ ከምዚ ስፖርቲ ገለ ኢላ ዝጀመረቶስ ናብ ዮጋ ኣትያ። እቲ ዮጋ ስፖርት ይኮነትን እዩ። እንታይ መንፈስ ኣሎ? ሓቂ ኸዓ መንፈስ ኣሎ። ሰላም ክህበኒ ኢለ ተጻዓርኩ፣ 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 ተጻዓርኩስ ዝገደደ ኮይኑ መጺኒ ኢላ። ኢየሱስ ክርስቶስ ጎይታ። ሕጂ ካብቲ ትእዛዝ እንድሕር ወጺኻ፣ ካብቲ ናይ ኣምላኽ ነገር፣ ብሩኻን፣ ኣነ እውን ሰብ ኮይነ እኮ ይጋገ እየ። ሰብ ኮንኪ ትጋገዪ ኢኺ። ድኸውን መሲልካ እኮ ትፍትን ኢኻ። ትፍትን ዶ ኣይትፍትን? ንፍትን ኢና ብሩኻት፣ ኣይንዓሹ። ግን ዘይከውን ነገር እንድሕር ኮይኑ፣ ዋላ እቲ ኣሽምሻ ዘይከውን ነገር ስለ ኣቦኻ ኣይትንገር ምሽ ይብሉ። ኣይትንገር። ዘይከውን ነገር ነጊርካሲ ከጥፍኣካ እዩ። ኣበይ ኢኻ ክትምለስ ዘለካ ብሩኻት? ትጠፍእ፣ ገንዘብካ ትጠፍእ፣ ትኸስር፣ ኩሉ ኢኻ ጥዋዕዋዕ ትብል። ንኣምላኽ ትኽብር። ንኣምላኽ ትግዛእ እንድሕር ኮንካ ግን ኢየሱስ ክርስቶስ ጎይታ እዩ። ፍረ ዘርእኻ ክባርኽ እየ፣ ምድርኻ ክባርኽ እየ። ኣብዚ ስታክለና ጸኒሑ፣ ክብሪ ንኣምላኽ እዩ። ወረቃ ሓንቲ ኣላ ኣብ ዘሌዋውያን ድያ ካልእ ከማን ኣላ እዋ፣ እቲ ዳሕረዋይ እኽልኹምሲ ይብል። ድሕሪ ተኣዚዝኩምንስ፣ እቲ ዳሕረዋይ እኽልኹምሲ ንመን እዩ? ደሓር ከኣ እዛ ሓንቲ ክዛረብ ኣይብልኻ። ንበቕሊ ሂብኩምሲ፣ እቲ ሓድሽ ንዓኹም ክበኩም እዩ። ሕጂ ኣብ ገለ ገለ እንድሕር ተባሊሕካሲ፣ ዋ፣ እንጀራይ ጓሓፍ እዩ፣ ግደፍ እብለኻ። ኪድ ደርብዮ። ጓሓፎ። ኢየሱስ ክርስቶስ፣ ኣነ ቅድሚ ኣምላኽ እየ ድብል ኣለኹ። ጓሓፎ። ንኣምላኽ ትግዛእ እንድሕር ኮንካ እየ ድብል ኣለኹ። ሓድሽ ክበካ እዩ። ኣረጊት መንነት ነይርካ ዶ ኣይነበረካን? ሓድሽ ህይወት ዶ ሂብና ይሃበና? ብኣረጊት መንነት ትነብር ዲኻ? ኢየሱስ ክርስቶስ ጎይታ እዩ። እኽሊ ብሩኻ፣ እኽሊ መን ሂብና? እግዚኣብሔር ምሽ ሂብና? ኣንቱም ብሩኻ፣ እንድሕር ኣምላኽ ብእኽሊ ጉሒፍካ ድራገም እንድሕር ኮይኑሲ፣ ኣብቲ ኣነ ዝሰርሖ ዝነበርኩ እንኳዕ ኣይትርእዩ። ዓሳ ብሓድሽ እዩ፣ ሃምበርገር ብሓድሽ እዩ፣ ገለ ብሓድሽ እዩ። ዓይኖም ይሄ ጓሓፎ፣ ጓሓፍ። ወላ ሓንቲ ለውጢ ይመጽእ። መሽኸ እቶት ኣሎ፣ መዓት ኣሎ፣ መዓት ኣሎ። ሓደ መዓልቲ ሲ ክንደይ እዩ? ገለ እቲ ናይ ዓሳ ሲ ገለ ብኮተራ እዩ። ብሩኻት ሓድሽ እንታይ ሳልሞን ዓሳ ድሕሪ ትፈልጥዎ ኮንኩም ሳልሞን ዓሳ ዝበሃል ኣሎ። ናይ ስዊዝ የለን፣ ከም ካብ ሽወደን ድዩ ካብ ኖርወይ እዩ ዝመጽእ። እወ፣ ክቡር እዩ። ገለ ንእሽተይ ተሪኣቶስ ዓይኖም ኩሉ ጓሓፍ ኢሎም። ሓደ እቲ ጥንቃቐ ንመን እዩ? ነቶም ዓማዊል ክብሉ። ከሲሮም ዶ ከይከሰሩ? እወ። እሞ ኣባህላይ እንታይ ክብል ደልየ መሲልኩም? እንድሕር ንኣምላኽ ትእዘዝ ኮንካሲ ሓድሽ ነገር ኣለዎ። ኣሜን። ክብሪ ንኣምላኽ ይኹን። እናባረኽኩ ክባርኸካ ዶ ኣይኮነትን ጽሕፍቲ? ኣብ ግዜ ሰሎሞን ዝነበረ ብሩርሲ ኢሉ፣ ኣብ ግዜ ሰሎሞን ዝነበረ ብሩርሲ መን ኣሎ ዝፈልጣ? ከመይ ነይሩ? ጎቦ፣ ጎቦ ኢልዎ። ግደፎ እንዶ ክትቆጽሮ ዋላ ገለሲ እንታይ ኢልዎ? ጎቦ እዩ ኢሉ። ኢየሱስ ክርስቶስ ጎይታ። ጎቦ ትቆጽሮ ዲኻ ብሩኻት? ጎቦ ዝኾነ ብሩር ነይርዎም እስራኤላውያን። ካብ ትእዛዘይ እንድሕር ወጺኹም ከ ደኣ ኢሉ። ኣይክትርእይዎን ኢኹም ኢሉ። ወረገ ኣነ ከማን ገጽኩም ኣይክጥምትን ኢሉ። መከራኹም ክበዝሕ እዩ። ዘይምእዛዝ ዘምጽኦ ጸገም ረእዩ ብሩኻት። ምሽ ኢሎሞ ደምካስ ኣብ ንጎይታና የሱስ ክርስቶስ እንታይ ኢሎሞ? ኣብቲ ናይ መጨረሻ ደምካስ ኣብ ደቂ ደቅና ሕለፍ ኢሎሞ ዶ ይብሎ? ብሰሪ እንታይ እዚኣ ብሩኻት? ብሰሪ ዘይምእዛዝ። እስራኤላውያን ተጨፍጭፎም ዶ ተጨፍጨፉ? ተወጊኦም ዶ ተወግኡ? ተቐቲሎም ዶ ተቐተሉ? ግን ኣብቲ ግዜ እቲ ክዛረቡ ከለዉ ገለ ምሁራን፣ ሆይ፣ ሕጂ ሰላም ኮይኑልና እንዳበሉ እዩ መጺዎም ድንገት። ማለትሲ እግዚኣብሔር በየን በየን ቀጽዓኒ፣ በየን በጽሓኒ ትብል ኢኻ፣ ምሽ? መቸም ዝገበርካዮ ግብርሲ ሓደ መዓልቲ እታ ክትገብሮ ኢኻ። ኣነ ኣይኮንኩን ሕነ ዝፈዲ፣ ምሽ? ከምኡ ተበልኩ፣ ንስኺ ዲኺ ሕነ ትፈዲ? ኣይኮነን። ፈዳይ ሕነስ መን እዩ ዝብል? ኣነ እግዚኣብሔር ኣምላኽ እዩ ዝብል፣ ምሽ? ኢየሱስ ክርስቶስ ጎይታ እዩ። እንቋዕ ከኣ ሰብ ኣይኮነን። ንሕና ሕነ ክንፈዲ ኣይተጸዋዕናን። ንሕና ምሕረት ክንገብር ኢና ተጸዊዕና። ኢየሱስ ክርስቶስ ጎይታ እዩ። ስለዚ ምእዛዝ ዝመስልዎ ነገር የለን። ኣብ ምንታይ ኢና ዘለና ብሩኻት? ሰላምካ እንተተሰሪቑ ኣበይ ኣለኹ በል። ሰላም እንድሕር ዘይብልካ ከመይ ኣለኹ? ውደቅ፣ ከምዛ ክንወድቃ ጸናሕና። ሰላም ናይ ብሩኻት፣ ኣብዚ ምድሪ ምሽ ይበልዑ እዮም እኮ፣ ምሽ? እንታይ ዲና ክንብል ጸኒሕና? ይበልዑ እዮም፣ ይጉሕፉ እዮም፣ የብሉ እዮም። እሞ ሰላም ኣለዎም ድዩ? ኣሎ? ካባና ንላዕሊ እኮ እትው እዮም፣ ምሽ? እሞ ሰላም ኣለዎም። እስኻ ብሩኻት፣ ኢየሱስ ክርስቶስ ጎይታ እዩ። ዋላ ቆሎ እንተበላዕካሲ ሰላምካ ክበዝሕ እዩ። ኣሜን። ኣብቲ ስጋዊ ምድሪ፣ ኣብቲ ተኣሽሙ ዝብላዕ ኣይኮነን። ከም ድባርኽ ኣምላኽ ይኣምን እዩ። እታ ሰላም ንብላ ደላ ግን ካብቲ ዓለም ሰላም ትበኩምሲ ናይ መን ሰላም ትበልጽ እዩ? ሕጂ መከራ ኣለኩም ዶ ኢልና? መጉደፎ ማለት ድዩ ንጎይታ? ስጋዕ መጨረሻ ብምእዛዝ እንታይ ኩን እያ ትብል? እሙናት ኩን እያ ትብል። እሙን እንድሕር ዘይኮንካሲ ብሩኻት፣ እዚኣ ክትሓልፍ እያ፣ እዚኣ ክትሓልፍ እያ፣ እዚኣ ክትሓልፍ እያ። ጽኑዕ ኮንካ ተነይርካ ግን፣ ዋላ ጳውሎስ እንታይ ይብሎ? ሕጂሲ ኩሉ ነገረይ ወዲኤ እሞ፣ ብምእዛዝ እኳ ይወዲኦ። ኩሉ ነገረይ ወዲኤ እሞ፣ እንታይ እገብር ኣለኹ? ኣኽሊለ ክቕበል እኸይድ ኣለኹ። ሕጂ ብሩኻት፣ ኣብዚ መዋቲ ስጋኻ ገለ ነገር ባህ ደየብል ነገር ክመጸካ ይኽእል። ብምንታይ ኢኻ ትምክቶ ግን? ብምንታይ ኢኻ ትጸንዕ? ዋላ ዳዊት ምሽ ኢልዋ፣ ነፍሰይ እንታይ ትግበርኒ ኢልዋ። ኣይተሃወኽኒ። ኣይትተሃወኽ ብሩኻት። ዓቕሊ ግበር። ኣብ ኩሉ ትኸዶ መንገድኻሲ ዓቕሊ። እግዚኣብሔር ርድኣኒ በል። እግዚኣብሔር ርድኣኒ በል። እግዚኣብሔር ርድኣኒ እንድሕር ኢሉስ ዝሓፈረስ መን እዩ? ዝሓፈረ ኣሎ? የለን። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንስሙ ይኹን። ብመዓልቲ ጸበባ ክትጽውዖ ከለኻ ንሱ ከዓ ረድኤት ክኾነካ እዩ። ጎይታ ስሙ ይባረኽ። ስለዚ ነቲ ዝምዕደና ኣምላኽ፣ ነቲ ኣምላኽ ክምዕደካ ከሎ ብሩኻት ብኽልተ ኣይኮነን፣ ብኽልተ ነገር እዩ ዝምዕደካ። በርትዕ ክብለካ ክእል እዩ፣ ክገንሓካ ከዓ ክእል። እግዚኣብሔር ኣምላኽ ተገንሓካስ ነብስኹም እንታይ ትግበሩ ኢሉ? ምእንታን ክትፈልጥ ኢሉ። ሓደ ሓደ ግዜ ሲ መከራ ክመጽእ ከሎ ሲ ኩሉ ግዜ ፒስ ኣይኮነልካን ምሽ ኣብ ህይወትካ። ኩሉ ግዜ መጻልካ ይብልካ። ኣንተ ወይ ድብላ ነበርኩ ሲ እዚኣ ሰላም እዚኣ ኣይትንዓቕዋ። እዚኣ ሰላም ዘለና እዚኣ ኣይትንዓቕዋ። ናይ ምጽላይ ዕድል ኣለና፣ ናይ ምንባብ ዕድል ኣለና፣ ኩሉ ነገር ክንገብር ዕድል ኣለና። እዚኣ ትስእነላ ግዜ ምስ ረኸብካ ከዓ ሽዑ እንታይ ክትኮን ኢኻ? ከምኡ እያ። ኦ፣ ብሩኽ። እዋ፣ ኢልካ ከማን ስኒ ዘኪርካያ ጥራይ ኢኻ ትሓልፍ። ካልእ ዋላ ሓንቲ ክትገብራ ትኽእል። ዘኪርካያ ጥራይ ኢኻ ትሓልፍ። ዕድል ከለካ ስታይ ገበርካ ኣይተጠቐምካሉን ኢና ንብል ዘለና። ጎይታ የሱስ ክርስቶስ ይባረክ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ ደሓን ክሕጸር ክነብራ። ጎይታ የሱስ ክርስቶስ ይባረክ። ኦኬ። ፍሬ ክተንብበለ ኢኻ። ኣብ ሰብ፣ ጸሓፊ መልእኽቲ ሮሜ 16። ሮሜ 16? ያ፣ 25፣ 26። ኣነ ብወንጌለይ ብስብከት ኢየሱስ ክርስቶስን ብምግሃድ እቲ ካብ ዘለኣለም ተሰዊሩ ዝነበረ ሕጂ ግና እተገልጸ ምስጢር፣ በቲ ብጽሕፈት ነቢያት እውን ብትእዛዝ እቲ ናይ ዘለኣለም ኣምላኽ ንምእዛዝ እምነት ንኹሎም ኣህዛብ እተነግረ ምስጢር፣ ነቲ ከጽንዓኩም ዝከኣሎ፣ ነቲ በይኑ በዓል ጥበብ ኣምላኽ። ብየሱስ ክርስቶስ ንዘለኣለም ክብሪ ይኹኖ። ኣሜን። ኣሜን። ኢየሱስ ክርስቶስ ጎይታ እዩ። ነቲ ብወንጌለይን ብስብከተይን ብየሱስ ክርስቶስ ብምግሃድ እቲ ካብ ዘለኣለም ተሰዊሩ ዝነበረ ሕጂ ግና እተገልጸ ሚስጥር ይብለና ኣሎ። ኢየሱስ ክርስቶስ ጎይታ እዩ። ሕጂ ግና እንታይ ኢሉ? እተገልጸ ሚስጢር። ብሓቂ ኸዓ ሚስጢር እዩ ብሩኻት። ማለትሲ ወዲ የሱስ ክርስቶስ ክልእከልና ስኒ ቀደሙ ሰብ ዋላ ኣብ ዘፍጥረት እንድሕር ርኢና ሰብ ፍጥር ክብል ከሎሲ ክፉእ እዩ ነይሩ ኢልዎ መጽሓፍ ቅዱስ። ግናይ ማለት ፍጥር ክብል ከሎስ ጌና ምስ ተፈጥረስ ቆልዓ ከሎ እዩ ኣብቲ ገነት ንበሎ ደሓን ብሩኻት። ኣብ ገነት ከሎ ጌና ጅምር ከየበለስ ናበይ ከይዱ? ከም ኣምላኽ ክኸውን ደልዩ። ያ፣ ካብ መጀመርትኡ ክብል ከሎ መጽሓፍ ቅዱስ ኣዳምን ሄዋንን ጌና ፈርዮም ዶ ነይሮም ይኾኑ? ተባዚሖም ዶ ነይሮም ይኾኑ? ንሳ እዩ ድዩ ዝገልጻ ዘሎ። ፍጥር ከይበለሲ እንታይ ደልዩ? ኣምላኽሲ ከምኡ ከይትኾኑ ደልዩ እዩ ምሽ ኢሉ። ሰይጣን ካብ ምንታይ ኣውፂዎ? ካብ ምእዛዝ። እምበር ትእዛዝ ካበይ እያ ትጅምር? ካብ ዘፍጥረት እንድያ ትጅምር። ካብዚኣስ ምሽ ኢልዎ? ብሩኻት እንታይ ኢልዎም ካብዚኣ? ካብዛ ሕማቕን ጽባቕን ክፉእን እንታይ ተፍልጥ ሰምሲ እንታይ ከይትገብሩ ኢልዎም? ሓቂ? ከይትበልዑ ዶ ኢልዎም? ኣጅሬ ኸዓ በቲ ምጽእ ኢሉ ተዛሪቡ። እሱ እንታይ ኢሉ? ኣብ መጽሓፍ ቅዱስ ዋላ ጎይታ የሱስ ክርስቶስ ኢልዎ፣ ክልተ ኣቦ እንድዮም ዘለዉ፣ ኣቦ ሓቅን ኣቦ ሓሶትን። እቲ ኣቦ ሓሶት እዩ። ጎይታና የሱስ ክርስቶስ ከኣ ኣቦ ሓቂ ስሙ ይባረክ። የሱስ ክርስቶስ ጎይታ እዩ። ኣሜን። ሕጂ ናይ መን ሓቂ ክሰምዑ ነይሮም? ሓንሳእ ሓንሳእ ይገርመኩም ዶ? ዋላ ነብስኹም ከይትእዘዙ ክትብሉስ ረጊጽኩሞ ዶ ኸድኩም ነገር ዝከረኩም ዶ? ኣሕ፣ ብኻ ከምዚኣ ገይረ ኣባ ገለ ትብል። ኣሕ፣ ብኻ ከምዚኣ ገይረ ኣባ ትብል። ውሽጥኻ ደይምእዛዝ እኳ እዩ። ውሽጥኻ ረጊጽካ ምኻድ እኳ እዩ። ክንደይ ዋጋ ዘኽፈለትና ኣላ ዶ? ሕጂ ከም ኣምላኽ ክኾኑ ስለ ዝደለዩ ፍጥር ከይበሉ እንታይ ኮይኑ? ኣብ ውድቀት ኣትዮም ኢና ንብል ዘለና። ኢየሱስ ክርስቶስ ኮይኑ። ኣብዚኣ ነንብባ ዘለና ከዓኒ ነቲ ብወንጌለይ ብስብከተይ ብኢየሱስ ክርስቶስ ብምግሃድ እቲ ካብ ዘለኣለማውነት ተሰዊሩ ዝነበረ ሕጂ ግና ይብለና ዘሎ። ክብሪ ንኣምላኽ ይኹን። ሕጂ ግና ናይ ዘለኣለም ህይወት ኢየሱስ ክርስቶስ ጎይታ እዩ። ኣሜን። እዚ ዝተገልጸሉ ሰብ ንምእዛዝ ድሕር ኣይብልን። እዚኣ ዝተረዳኣቶ ሰብ እንታይ ኢና ንብል ዘለና? ንምእዛዝ ድሕር ኣይብልን እዩ። ኢየሱስ ክርስቶስ ጎይታ እዩ። ሓደ ሓደ ግዜ ክነግረኩም ዶ ብሩኻት፣ ሰብ እንታይ ኮይኑ ስለ ዘይተረድኦ እምበር ተሰወረ ሚስጢር ክብለካ ከሎሲ ምሽ ባክ ገይሩ ይኸይድ፣ ባክ ገይሩ ይኸይድ። ሓንቲ ኣብነት ክበኩም እዩ። ንዓ ተመለስ ትብሎሲ፣ እምባ፣ እቶም ኣብኡ ዘለዉ እንድዮም ከምዚ ገይሮም ንብለካ። ኣይቲ በቲ ኮፍ ድብል እንዲ ከምዚ ገይርኒ ገለ ንብለካ። ኣይተረድኣቶም። ኣይተረድኣቶም ብሓቂ። ኣነ ናይ ብሓቂ እዩ። ዋላ ኩላ ሰብ ትቃወመኒ ኣብ ገዛይ ኮይነ ከምልኽ። ዋላ ኺድ ትበለኒ ኣብ ገዛይ ኮይነ ከምልኽ። ንጎይታ ድሕር ኣይብልን። ተረድኦ ሰብ ንጎይታ ድሕር ክብል ኣይግብኦን። ዋላ ተጸረፍካ ኣብ ኣፉ። ደሓ ምስጓግ እኳ ስለ ደየላ ቤት ኣምላኽ ንጎይታ ግን ከጽድፍዎ ፈቲኖም እዮም። ከጽድፍዎ። ምሽ ኢልዎ በቲ ገበላስ ክገብርዎ ፈቲኖም እዮም። ከጽድፍዎ። ፈንጢስዎም ወጸ ኢሉ። ብሩኻት እንድሕር ጸኒዕካ ንኣምላኽ ብምእዛዝ እንድሕር ጸኒዕካ ፈንጢስካ ክትወጽእ ኢኻ። ፈንጢስካ ክትወጽእ ኢኻ። እዚ ጆሮ እዚ ብዙሕ እዩ ዝሰምዕ። ዶላር ሰምዕ፣ ዩሮ ሰምዕ፣ ወረ ሰምዕ፣ ጽቡቕ ሰምዕ፣ ወሊዶም ተባዚሖም ፈርዮም ገለ ብዙሕ እዩ ዝሰምዕ። እዝኒ በስመ ኣብ። እዝኒ እንታይ ዘይሰምዕ? ደድልየካ ግን ስማዕ ክብል ዘላ። ደድልየካ ስማዕ፣ ደድልየክ ስማዕ፣ ንበረኸት ዝኸውን ስማዕ። ንበረኸት መን ይጠቕመኒ ኸኣ? ዘጽድፈካ ኸኣ ኣሎ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። እግዚኣብሔር ክረድኣና እዩ። ኣብ ስሙ እንድሕር ጸኒዕና፣ ንስሙ እንድሕር ተኣዚዝና። ኣብ ዕብራውያን ክዛረብ ከሎ ስቕ ኢሉ ድዩ ተዛሪቡ? እንኽስቶ፣ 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 እ? ኣይተወግሩን ድዮም? ኣይተጨፍጨፉን ድዮም? ኣይተበሉን ድዮም? ክብል ከሎሲ ስቕ ኢሉ ድዩ ኢልዎ ብርሃን? እሞ ንትምህርትኻ ኣይኮኑን? ንትምህርትኺ ኣይኮኑን? ሕቖኻ ዲኻ ተመሊጥካ? ሕቖኺ ዲኺ ተመሊጥኪ? ኣብ ምንታይ ኢኻ ቁሩብ ከፊልካ? ብኾፍካ ተምልኾ ዘለኻ እሞ፣ እሶምሲ ነቲ ምጽኣትሲ ይጽበዩ ነይሮም እዩ ድብል። ይርእይዎ ነይሮም፣ ይግለጸሎም ነይሩ እዩ፣ ግን ክርእይዎ ኣይከኣሉን። ንሕና ግን እቲ ምስጢር ሕጂ እንታይ ኢልዎ ድብላ ዘሎ ኣብዚ? ሕጂ እቲ ሚስጥር እንታይ ኮይኑ? ተገሊጹ ዶ ኣይተገለጸን ብሩኻት? ክብሪ ንኣምላኽ። እሞ እቲ ተገልጸ ብኸምኡ ዘንብረና ኣምላኽ ስሙ ይባረክ። ኣሜን። ብኸመይ የንብረና? ብኸምኡ ዝኣመነን ዝተጠምቀን እንታይ ክገብር እዩ? ክድሕን። ሕጂ ክድሕን እየ ክትብል ከለኻ ካብ ምንታይ ድሒንካ ኣለኻ? ምትርጓም ኣይተድልያን እያ። ካብ ሲኦል ድሒንካ ኣለኻ። ካብ ብዙሕ ነገር ድሒንካ ኣለኻ። ከለላ ጌርካ ኣለኻ። ሓላዊ እንድሕር ዘይብልካ እንታይ ትኸውን ብርሃን? ወይ ተተሸጊርካ ዓንቶ እንታይ ንብል ነርና? ኣድሕነኒ ኢልካ ትጽሊ ዶ ኣይትጽልን? ሕጂ ነቲ ቃል ሓደ እንታይ ትገብሮ ኣለኻ? ተኣዚዝካ ኢኻ ትጽሊ ዘለኻ፣ ሓቂ? ምእዛዝ ክንብል ከለና ከምዚ ናይ ሕጊ ንግበሮ ኣለኻ። ሕጊ እንታይ እዩ ዝብል? ግበር፣ ኣይትግበር፣ ገለ ገለ እዩ ምሽ? እዚ ግን ፈቲኻ እንድሕር ተቐቢልካሲ፣ ኢየሱስ ክርስቶስ ጎይታ እዩ። ኣብ ሓንቲ ጽሑፍ የንብብ ነይረሲ፣ ክትህፍትም እንድሕር ኮንካስ ኢልዎ። ክትህፍትም እንድሕር ኮንካስ ኢልዎ። ነቲ ትገብሮ፣ ነቲ ትደልዮሲ ተቢዕካ ክትሰርሕ ኣለካ። ተወፊኻ ክትሰርሕ ኣለካ እዩ። ነቲ ተምልኾ ኸ ኣዚኻ ግዜ ክትህቦ ኣለካ እዩ። ድሓር ኣነ ነዚኣ ምስ ሰበርኳስ፣ ንየን ኢኻ ተምልኽ? ብኻልእ እውን ዘምልኾ ነገር ኣሎ ማለት እዩ። ኢየሱስ ክርስቶስ ጎይታ እዩ። ኣነ ንስኻትኩምን ከኣ እንድሕር ደኣ ንጎይታ ተረዲእና፣ ስርሑ። ከይባተኩም ስርሑ። ከይባተካ፣ በቃ፣ ከይሰልቸወካ ስራሕ። ተምልኾ ዲኻ? የዕሪኻ ትገዝኣ እዩ። እንድሕር ዘይተገዚእካያ፣ ከመይ ጌርካ ክትነብር? ስለዚ ክብሪ ንኣምላኽ። ነቲ ንደልዮሲ ክንግዝኦ ይግባኣና እዩ። ባሪኡ፣ ምሻሉ፣ ባሪኡ ክንከውን ይግባኣና። ብሓቂ ከዓ ባሮት ኢና። ባህ ኢልካ ባርያ ክትከውን እዩ ጽቡቕ። ባህ ከይበለካ ባርያ እንድሕር ኮንካ፣ ዝሰምዓካ የለን። ካብቲ ሓደ እንታይ ኢና ክንብል ደሊና? ነቲ ትግዝኦ ከዓኒ ብኹሉ ለዋሃት ንኹን። ግዜኻ ሃቦ፣ ገንዘብካ ሃቦ፣ ኩሉ ነገርካ ሃቦ። ኢየሱስ ክርስቶስ ጎይታ እዩ። ኣሜን። ምሽ ኢልዎም ኣሎ? ኣበይ፣ ኣብ ሚልክያስ ዲኹም ኣይልዎ ኣሎ? ብዛዕባ እስራኤላውያን ክዛረብ ከሎስ ነቶም ሌዋውያን ዝተገበአ እንታይ ኢልዎም? ኣይሃብዎን ምሽ? ሕጂስ እግዚኣብሔር ከምኡ ክብለካ ትጽበ? ኣታ ኣምላኽና ብሩኽ። ኣምላኽና ሲ ብሩኽ እዩ። እንታይ ኢልዎም? እንድሕር ዝጎደለኩም ደኣ ኣሎ ወይ እንድሕር ካባይ ትሓትዎ ነገር ኣሎ ሲ ንዑ ንማጎት። ኣታ ኣምላኽ ከምኡ ይብለካ ድዩ? ኣምላኽ ንዓ ንማጎት ይብለካ? ወይ ይፈልጠካ እኮ ኣሎ እንታይ ኣጉዲልካ ከም ዘለኻ። ዝራብዕ ድዮም ኣጉዲሎም? ካልእ ድዮም ኣጉዲሎም? ነቲ ቤት ኣምላኽ ዝተገበአ ነገር ሲ ኣይሃቦም። ሕጂ ንዑ እሞ ኢልዎም። እቲ ዝብለኩም ዘለኹ እንድሕር ጌርኩሞ ኢልዎም። መሳኹቲ ሰማይ ከፊተ ተዘይባረኽኩምንሽ፣ ሽዑ እንታይ ንገብር ኢልዎም። ሽዑ ንስኹም ከምቲ ትደልይዎ ጌርኩም ትወራረዱ። ብሩኻት፣ ሓደ ድገዝእ ሰብ ኣነ ከምዚ ገይሩ ድዛረብ ኣነ ይረኣኹ። ኣብታ ውትድርና ከለና ትገብር ዲኻ ኣይትገብር ዲኻ? ሕራይ ወይ ኖ ንበል። እሂ፣ ኣይገብርን እየ ስለ ዝበልኩ ኣነ ኸዓ ገዲፈ ይወጽእ። ትገብር ድሕር ኮንካ ካብ ምሳና ትነብር። ዘረባ የለን። ኣብ ኣምላኽና ግን ዕድል ኣሎ ትምርኻት። እንታይ እየ በዲለ ተበልካ ክምልሰልካ እዩ። እንታይ እየ ኮይነ ተበልካ ክምልሰልካ እዩ። ምሽ፣ ንእዮብ እንታይ ኢልዎ? ተማጒቱ፣ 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 ምሽ? በል ሕጂ ተዳለ ኢልዎ። ኢየሱስ ክርስቶስ ጎይታ እዩ። እዮብ ሽዑ ኣብኣ እንታይ ኢሉስ? ኣነስ ኢሉ ሕሱር ሓጢኣተኛ ምዃኑ ኩሉ ዘይጠቅም ምዃኑ ሓሙሽቱ ኣብ ሓመድን ሓሙሽቱን ኮይነስ እንታይ ገበርኩ ኢሉ። ክንዲ ንዓ እንታይ ኢልዎ ሕማቕ ድዩ ተዛሪቦ እግዚኣብሔር? ግን ክብሪ ኣምላኽ ስለ ዝተረድኦ ኣይበቅዕን እዩ። እሳ እታ ምስጢር። ኣብ ቅድሚ ኣምላኽ ከምኡ ኾንካ ክትቀርብ ጽቡቕ። ስለዚ ብምሃብ ንጎይታ ነገልግል፣ ብምፍቃር ንጎይታ ነገልግል። ብኹሉ ግዜና እንታይ ንግበር? ንጎይታ ነገልግል። እዚኣ ኸኣ እታ ዓባይ ትእዛዝ። ክብሪ ንኣምላኽ። ከምቲ ንእስራኤላውያን ካበይ ኣውፂኦም? ካብ ግብፂ ምሽ ኣውፂኦም? እታ ጽሕፍቲ ንብዋ ብርኻ። ኣምላኽ ይባርኽ። ኣምላኽሲ ክንዲ ምንታይ ሰልዲ ደይህብ? ክንዲ ምንታይ መሬት ደይህብ? ይህብ ይባሃል። ኣብ ትእዛዙ ንህብ። እዚ ምድራዊ ኢና ንዛረብ ዘለና ምሽ? ሓንቲ ግን ኣብታ ሓዳሽ የሩሳሌም ኢና ክንነብር። ኣብታ ሓዳሽ የሩሳሌም ኢና ክንነብር። እዚ ናይ ምድሪ ፍሉጥ እዩ። ኣነ ስኒ ጴጥሮስ ምሽ ከምኡ ኢልዎ፣ ኩሉ ገዲፍናስ እንታይ ኢሉ? ስዒብናካ ምሽ ኢሉ? ኣብ ምድሪ እንታይ ኢልዎ ኣሎ? ኣብ ምድሪ 100 ከዓመት ምሽ ኢልዎ? ኣብቲኣ በቃ ክብሪ ንኣምላኽ ይኹን። ጴጥሮስ ኣብኣ ሓድሽልና ኣሎ። ኩሉ ገዲፍና ስዒብናካ ክብሎ ከሎስ እንታይ ማለት እዩ? በቃ ድበልካናስ ሕራይ፣ ድበልካናስ ሕራይ፣ ድበልካናስ ሕራይ። ክብሪ ንኣምላኽ ይኹን። ኣምላኽ ጸሎትና ይስማዓና። ሕራይ ንበል እሞ ኣምላኽ ከኣ ድላይና ክገብረልና እዩ። ንውሉድና ክባርኽ እዩ፣ ናብራና ክባርኽ እዩ፣ ኣእምሮና ክባርኽ እዩ፣ ብኹሉ ነገር ክባርኽ እዩ። God bless you። ተባረኹ። ንጸሊ።